ካብ ኣገልግሎት ቴሌቪዥን ኤርትራ ዕዙዝ ሰላምታና ተቐበሉ። ፈነወና ኣብ ምክትታል እትርከቡ ዝኸበርኩም ተኸታተልቲ ከመይ ተምስዩ? ሰዓት 9 ምሸት ኣኺሉ ንሎም ሰሉስ 3 መስከረም ዝተዳለወ ዜናታት ውሽጥን ወጻእን ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኤፍረም ግደ። ብቐንዲ ነጥብታት ከኣፍልም። ፕሬዚደንት ኢሳያስ ኣፈወርቂ ምስ ቀዳማይ ሚኒስተር ህዝባዊት ሪፓብሊክ ቻይና ሊ ሺያንግ ርክብ ኣካይዱ። ክፍሊ ቱሪዝም ዞባ ዓንሰባ ንትካላት ወሃብቲ ኣገልግሎት ኣብ ብቕዓት ዘተኮረ ኣስተምሮ ወዲቡ። ኣብ ንኡስ ዞባ ሃይኮታ ድሕነት መግቢ ሰብን እንስሳን ንምርግጋጽ ዝዓለመ ኣስተምሮ ተዋሂቡ። ህንዲ ናብ ሃገራት ኣውሮጳ እተካይዶ ሰደድ ፍርያት ነዳዲ ካብ ዓመት 2023 ንደሓር ብልዕሊ 2500 ዕጽፊ ወሲኹ። ኣብ ፓኪስታን ብሓደጋታት ዕልቕልቕ ሰብኣዊ ንዋታውን ኣከባቢያውን ክሳራ ወሪዱ። ኣብ ኣፍጋኒስታን ወራር ኣሜሪካ ዘስዓቦ ሽበራዊ ተርእዮ ገና ይቕጽል ከም ዘሎ ተገሊጹ። ፕሬዚደንት ኢሳያስ ኣፈወርቂ ሎሚ 3 መስከረም ኣብ ሰዓታት ቅድሚ ቀትሪ ምስ ቀዳማይ ሚኒስተር ህዝባዊት ሪፓብሊክ ቻይና ሊ ዢያንግ ርክብ ኣካይዱ። ኣብቲ ኣብ ቤተ መንግስቲ ዝተኻየደ ርክብ ፕሬዚደንት ኢሳያስ ቻይና ብዝተኸተለቶ ጎደና ዘመዝገበቶ ኩሉ መዳያዊ ምዕባለ ኣዝዩ ዝድነቕ ከም ዝኾነ ብምግላጽ፣ ኣኻዕቢታቶ ብዘላ ዓቕሚ ኣብ ህሉው ፖለቲካዊ ኩነታት ዓለም መሪሕ ተራ ክትጻወት ዘሎ ተኽእሎ ርሒብ ብምዃኑ ኣብ ክልተኣዊ ዝምድናታት ከምኡውን ኣብ ከባቢናን ኣህጉር ኣፍሪቃን ሃናጺ ተራ ክትጻወት ዘሎ እምነት ልዑል ከም ዝኾነ ገሊጾም። ቀዳማይ ሚኒስተር ሊ ሺያንግ ብወገኑ ዝምድና ኤርትራን ቻይናን ኣብ ዝሓለፈ እዋን ቅልጡፍ ምዕባለ ከም ዘርኣየ፣ ካብዚ ዘለዎ ደረጃ ዝያዳ ንምብራኹ ከም ዝሰርሑ ኣረጋጊጾም። ኣብቲ ርክብ ብወገን ኤርትራ ሚኒስተር ጉዳያት ወጻኢ ኣቶ ዑስማን ሳልሕን ኣምባሳደር ኤርትራ ኣብ ቻይና ኣቶ ጸጋይ ተስፋጼንን ብወገን ቻይና ድማ ፈጻሚ ምክትል ሚኒስተር ጉዳያት ወጻኢ ዝርከቦም ላዕለዎት ሰበ ስልጣን ተረኺቦም ነይሮም። ክፍሊ ቱሪዝም ዞባ ዓንሰባ ትካላት ወሃብቲ ኣገልግሎት ንጥፈታተንን ዝህብኦ ኣገልግሎትን ንምምዕባሉ ዝሕግዘን ኣስተምሮ ወዲቡ። ወኪል ኤሪና ኣልማዝ ወልደ ገብርኤል ካብ ከረን ዝለኣኸቶ ጸብጻብ ኣርሴማ ኣስመሮም ከተቕርቦ እያ። ክፍሊ ቱሪዝም ዞባ ዓንሰባ ትካላት ወሃብቲ ኣገልግሎት ቱሪዝም ብቑዕን ብሉጽን ኣገልግሎት ንኸቕርባ ዝሕግዝ ኣስተምህሮ ብ29 ነሓሰ ኣብ ከረን ወዲቡ። ኣብቲ ክፍሊ ሓላፊ ፍቓድ ስራሕ ኣቶ ሃብተጋብር መንግስቱ፣ ወሃብቲ ኣገልግሎት ቱሪዝም ንተገልጋሊ ምቹእ ዝኾነን ንስንኩላን ኣብ ግምት ዘእተወን ትሕተ ቅርጺ ከማልኣ፣ ኣብ ትካል ዝስቀል ኣሳእል ድማ ንኤርትራዊ ባህልን መንነትን ዘንጸባርቕ ክኸውን ከም ዝግባእ ገሊጹ። ኣብ ግዜ ምሕዳስ ፍቓድ፣ ምቕያር ኣድራሻ፣ ምስግጋር ዋንነት፣ ከምኡውን ምውሳኽን ምጉዳልን ንጥፈት ክማልኡ ዘለዎም ሰነዳት ድሕሪ ምዝርዛር፣ ኣብ ግዜ ምቁጽጻር ብቕዓት ሓሓሊፉ ዝረአ ትካል ዓጺኻ ምሕባእ፣ መጸዋዕታ ዘይምኽባርን ካብ ዝተፈቕደልካ ወጻኢ ምንጣፍን ክእረም ጸዊዑ። ሓላፊ ምክትታል ጸጋታት ቱሪዝም ኣቶ ፍስሃ ሃብተ ብግዲኡ፣ ወነንቲ ትካላት ሕጋዊ ኣሰራርሓ ከዘውትሩን ንባህልን ክብርታትን ዓቢ ቦታ ክህቡን ብምዝኽኻር፣ ብፍላይ ኣብ ጥቓ መንበሪ ኣባይቲ ዘለዋ ትካላት ንደገ ዘውጽኦ ድምጺ ሙዚቃ ክቆጻጸራ ተላብዩ። ወከልቲ ናይ ስራሕ መሻርኽቲ ኣብ ዝሃብዎ ኣስተምህሮ ድማ፣ ምርግጋጽ ጽሬት ብዝለዓለ ክስርሓሉ፣ ከምኡውን ሓደጋ ዘስዕቡን ካብ ስነ ምግባር ዝወጹን ተርእዮታት ምእላይን ምክትታልን ኣገዳሲ ከም ዝኾነ ገሊጾም። ተሳተፍቲ ብግዲኦም፣ እቲ ኣስተምህሮ ንዝህብዎ ኣገልግሎት ክመዝኑ ዝሕግዝ ኣገዳሲ ስለ ዝኾነ፣ ቀጻልነት ክህልዎ ተላብዮም። ዋና ዳይሬክተር ክፍሊ ቱሪዝም ኣቶ ሳልም ዓሊ ሳልም ኣብ ዝሃቦ መዛዘሚ ቃል፣ ወነንቲ ትካላት ዕላምኦም ተረዲኦም ኣገልግሎቶም ከጽፍፉ፣ ከምኡውን ንዝወሃቦም ኣስተምህሮታት ኣብ ተግባር ከውዕሉ ተማሕጺኑ። ወይዘሮ ኣምና እስማዒል ድማ ጥሉል ክራማት ለብዘበን ኣብ ምጽዳቕ ዝተተኽለ ኣግራብ ዓብዪ ተራ ከም ዝህልዎ ብምጥቃስ፣ ኣብቲ ዝድለ ደረጃ ንኽበጽሕ ግና ኩሉ ዝምልከቶ ኣካል ብተገዳስነት ክዕቅቦ ሕልናዊ ግዴታ ከም ዘሎ ኣዘኻኺራ። ኣብ ንኡስ ዞባ ሃይኮት ኣብ ድሕነት መግቢ ሰብን እንስሳን ዘተኮረ ኣስተምህሮ ተዋሂቡ። ወኪል ኤሪና ተስፋ ኣለም ሰሎሙን ብመልክዕ ጸብጻብ ንዝለኣኾ ትሕዝቶ ኣብርሃም ዓንደማርያም ከቕርበልና እዩ። ጨንፈር ዞባዊ ኣገልግሎት ቁጽጽር ዞባ ጋሽ ባርካ፣ ውሕስነት ንመግቢ ሰብን እንስሳታትን ዝውዕል ሕርሻዊ ፍርያት ንምርግጋጽ ብዘካይዶ ዘሎ መደባት፣ ኣብ ንኡስ ዞባ ሃይኮታ ኣብ ድሕነት መግቢ ዘተኮረ ኣስተምህሮ ወዲቡ። ኣብቲ ብክኢላታት ዝተዋህበ ኣስተምህሮ፣ ብፍላጥ ኮነ ብዘይፍላጥ ኣብ ሕርሻዊ ፍርያት ዝዝውተር ዘይውሑስ ኣገባብ ኣጠቓቕማ መድሃኒትን ንመኻዕበቲ እቶት ተባሂሉ ዝዝውተር ጥረ ነገራትን ኣብ ጥዕና ሰብን እንስሳታትን ከምኡ እውን ኣብ ኣከባቢ ኣሉታዊ ሳዕቤን ስለ ዘኸትል፣ ኣፍረይትን ተጠቀምትን ሕርሻዊ ፍርያት ዕጡብ ጥንቃቐ ክገብሩ መተሓሳሰቢ ቀሪቡ። ክኢላ ቁጽጽር ሃብቲ እንስሳ መንእሰይ መኣዘን ንጉሰን ክኢላ ቁጽጽር ሃብቲ ቡቕሊ ኣቶ ተስፋ ብርሃን ተስፋዝግን ኣብ ዝሃብዎ ሞያዊ ሓበሬታ፣ ካብ እንስሳታትን ሕርሻን ዝርከብ መግቢ ኣብ ምፍራይ፣ ምዕቃብን ምክፋልን ብሰብ ሞያ ዝተደገፈ ጥንቃቐን ዕቱብነትን እንተዘይሃልዩ፣ ሳዕቤናቱ ከቢድ ምዃኑ ብምጥቃስ፣ ሕብረተሰብ ብሓፈሻ፣ ሓረስቶት ድማ ብፍላይ ኣገዳስነት ናይቲ ኣስተምህሮ ተገንዚቦም፣ ብሰብ ሞያ ሕርሻ ንዝወሃብ ምኽርን ማዕዳን ክኽተሉ ኣተሓሳሲቦም። ሓላፊ ኣሃዱ ቁጽጽር ሃብቲ እንስሳ መንእሰይ ሰዓረ ኣብርሃም ብወገኑ፣ ድሕነቱ ዘይተረጋገጸ ውጽኢት ጸባን ስጋን ምምጋብን ብዘይ ኣፍልጦ ሰብ ሞያ ሕርሻ ጸረ ባልዕ መድሃኒት ዝተገብረሉ ሕርሻዊ ፍርያት ምጥቃምን ጠንቂ ሓደገኛ ሕማማት ምዃኑ ብምጥቃስ፣ ድሕነት መግቢ ልዑል ኣተኩሮ ክወሃቦ ከም ዝግባእ ኣገንዚቡ። ኣካየዲ ስራሕ ምምሕዳር ንኡስ ዞባ ሃይኮታ ኣቶ ሱሌማን መሓሙድ ኣብ መወዳእታ፣ እቲ ኣስተምህሮ ኣገዳስነት ድሕነት መግቢ ብምንጻር፣ ብሰንኪ ውሕስነቱ ዘይተረጋገጸ ሕርሻዊ ፍርያትን ካብ እንስሳታት ዝርከብ ውጽኢትን ዝስዕብ ጥዕናዊ ጸገማት ንምቅላል ኣብ ዝግበር ጻዕሪ ሓጋዚ ስለ ዝኾነ፣ ብዝሰፍሐ መልክዑ ክቕጽል ኣዘኻኺሩ። ሃማመተ ዞባ ማእከል ካብ 28 ነሓሰ ክሳብ ትማሊ 2 መስከረም ብምሕደራን መሪሕነትን ዘሰልጠኖም 16 ደቂ ኣንስትዮ ዝርከብኦም 38 ኣባላቱ ትማሊ 2 መስከረም ኣመሪቖም። ሰልጠንቲ ወከልቲ ማሕበር ኣብ ንኡስ ዞባታትን ኣባላት ቤት ጽሕፈት ዞባን ኮይኖም፣ ምሕደራን መሪሕነትን፣ ምሕደራ ንብረትን ገንዘብን ከምኡውን ምብህሃል ዘጠቓልል ትምህርቲ እዮም ቀሲሞም። እቲ መደብ ዝያዳ ውጽኢታዊ ንክኸውን ጉጅለኣዊ ዕዮ ኣካል ናይቲ ስልጠና እዩ ነይሩ። ሓላፊ ሃማመተ ዞባ ማእከል ኣቶ ሳምሶን ክፍለ ድማ እቲ ስልጠና ዓቕሚ ኣባላት ኣብ ምሕደራን መሪሕነትን ክብ ንምባል ከምኡውን ኣብ መንጎ ኣባላት ተመክሮ ንምልዋጥ ዝዓለመ ከም ዝነበረ ብምግላጽ፣ ኣብ መጻኢ ክቕጽል ምዃኑ ኣብሪሆም። ኣብ መዛዘሚ ንሰልጠንቲ ወረቐት ምስክር ጸብለልታ ንዘርኣዩ ድማ ሽልማት ተዓዲሉ። ቤት ጽሕፈት ሕርሻ ኣብ ንኡስ ዞባ ኣፍዓበት ኣብ ኣሰራርሓን ኣጠቓቕማን ባህርያዊ ድኹዕን ጸረ ባልዕን ዘተኮረ ብግብራዊ ስራሕ ዝተሰነየ ናይ ክልተ ኣዋርሕ ስልጠና ካብ ሸሞንተ ምምሕዳራት ከባቢ ንዝተዋጽኡ 200 ሓረስቶት ሂቡ። ክኢላ ልምዓት ቡቕሊ መንእሰይ ዓብድራሕማን ያዕቆብ ንኤሪና ኣብ ዝሃቦ ሓበሬታ፣ እቲ መደብ ኣካል ናይቲ ብሚኒስትሪ ሕርሻ ዝወጸ ካብ 2024 ክሳብ ዓመተ 2028 ዝርጋሕ ስትራቴጂያዊ ውጥን መኣዛዊ መግቢ ንኹሉ ኣብ ኩሉ ከም ዝኾነ ብምጥቃስ፣ ሓረስቶት ኣብ ቀረብኦም ብዝርከብ ጥረ ነገራት ባህርያዊ ድኹዕን ጸረ ባልዕን ኣዳልዮም ንኽጥቀሙ ዝዓለመ ከም ዝኾነ ኣብሪሆም። ዝቐሰምዎ ትምህርቲ ነቲ ኣብ ከባቢኦም ብተደጋጋሚ ዝረአ ጸረ ባልዓትን ሕማማትን ንምክልኻል ሓጋዚ ኣብ ርእሲ ምዃኑ፣ ኣብ ምድንፋዕ እቶታውነት እውን ደራኺ ከም ዝኾነ ገሊጾም። ሰልጠንቲ ብወገኖም ነቲ ብግብራዊ ስራሕ ዝቐሰምዎ ትምህርቲ ኣብ ባይታ ብግቡእ ክጥቀምሉ ምዃኖም ብምርግጋጽ፣ እቲ ስልጠና ብዝተወደበ መልክዕ ክቕጽል ተላብዮም። ኣብቲ ስልጠና ካብ ምምሕዳራት ከባቢ ቅላመት፣ ፈልከት፣ ኣይጣሓል፣ ገብገብ፣ ምዕራብ ኣፍዓበት፣ ኩብኩብ፣ ናሮ ኣንስን ጋድም ሓሊብን ዝተዋጽኡ ሓረስቶት ተሳቲፎም። ክቡራትን ክቡራንን፣ ዝስዕብ ዜናታት ሃገራት ወጻኢ እዩ። ደጊምና ንምክትታልኩም ብኽብሪ ንዕድም። ህንዲ ናብ ሃገራት ኣውሮጳ እተካይዶ ሰደድ ፍርያት ዘይተጻረየ ነዳዲ ካብ ዓመት 2023 ንደሓር ብልዕሊ 2500 ዕጽፊ ከም ዝወሰኸ ጸብጻባት ሓቢሮም። እቲ ኣሃዝ ካብ 2018 ክሳብ 2019 ልዕሊ 9700 ሜትሪክ ቶን ጥራይ ከም ዝነበረ፣ ካብ 2023 ክሳብ 2024 ግና ናብ ልዕሊ 24 ሚልዮን ቶን ከም ዝዓረገ እቶም ጸብጻባት ኣነጺሮም። በዚ ድማ ህንዲ ናብ ኣውሮጳ ዝገበረቶ መጠን ሰደድ ነዳዲ ኣብ ውሽጢ 4 ዓመታት ካብ ኣስታት 6 ቢልዮን ዶላር ናብ ልዕሊ 20 ቢልዮን ዶላር ከም ዝደየበ ተፈሊጡ ኣሎ። ኣብታ ኣህጉር ሆላንድ ዝዓበየ እታው ፍርያት ዘይተጻረየ ነዳዲ ህንዲ ዘካየደት ምንባራ እዮም ጸብጻባት ዘረድኡ። እቲ ናብ ኣውሮጳ ዝቐንዐ ሰደድ ልዕሊ 85 ሚእታዊት ካብ ዘድልያ ነዳዲ ኣብ እታው እትምርኮስ ህንዲ ካብ ሩስያ ንእትሽምቶ መጠን ነዳዲ ብናህሪ ከም ዘዕበዮ እውን ተገሊጹ ኣሎ። ህንዲ ዝዓበየ መጠን ሸመተ ነዳዲ ሩስያ ካብ ዘካየዳ ሃገራት ዓለምና ኮይና፣ እቲ መጠን ብፍላይ ድሕሪ ምውላዕ ኲናት ዩክሬን መሊሱ ከም ዝወሰኸ እዩ ዝጥቀስ። ሩስያን ህንድን ኣብ ዝሓለፈ ዓመት ልዕሊ 65 ቢልዮን ዶላር ዝግመት ንግዳዊ ምልውዋጥ ከም ዘካየዳ ዝፍለጥ እዩ። ኣብ ሰፊሕ ክፋል ፓኪስታን ዝወቕዐ ብርቱዕ ዝናብ ዘስዓቦ ሓደጋታት ዕልቕልቕ ከቢድ ሰብኣውን ንዋታውን ኣከባብያውን ክሳራ ኣውሪዱ። ብሰንኪ እቲ ተፈጥራዊ ሓደጋ ኣስታት 300 ሰባት ከም ዝሞቱ ዝሓበሩ ጸብጻባት፣ ኣስታት 600 ሰባት ከም ዝቖሰሉን ሓያሎ ካልኦት ደሃዮም ጠፊኡ ከም ዘሎን ኣረዲኦም። ብዘይካዚ ብሰንኪ እቲ ሓደጋ ልዕሊ 19,000 ኣባይቲ፣ 39 ድንድላትን ብርክት ዝበለ ትካላት ትምህርትን ከም ዝዓንወ ተሓቢሮም። ኣብታ ሃገር ዝወቅዕ ዘሎ ዝናብ ክሳብ መወዳእታ ወርሒ መስከረም ክቕጽል ከም ዝኽእል ይእመት ስለ ዘሎ፣ ኩሉ መዳያዊ ክሳራ ክውስኽ ተኽእሎታት ኣሎ። ኣብ ፓኪስታን ኣብ ዓመት 2023 ብዝተኸስተ ሓደጋታት ዕልቕልቕን ምህማም መሬትን ልዕሊ 1,700 ሰባት ከም ዝሞቱን ኣስታት 30 ቢልዮን ዶላር ዝግመት ንዋታዊ ዕንወት ከም ዝወረደን ዝዝከር እዩ። ኣብ ኣፍጋኒስታን ን20 ዓመታት ዝቐጸለ ወራር ኣሜሪካ ዘስዓቦ ሽበራዊ ተርእዮ ገና ይቕጽል ከም ዘሎ ተገሊጹ። እዚ ዝተሓበረ ትማሊ 2 መስከረም ኣብ ደቡባዊ ምዕራብ ከተማ ካቡል ብዝተፈጸመ ርእሰ ቅትለታዊ መጥቃዕቲ ቆልዓ ሰበይቲ ዝርከብዎም ብውሕዱ 15 ሰባት ድሕሪ ምቕታሎም እዩ። ብሰንኪ እቲ ሽበራዊ ተርእዮ 13 ከም ዝቖሰሉን ንዋታዊ ዕንወት ከም ዝወረደን ሰብ መዚ ጸጥታ ኣፍጋኒስታን ሓቢሮም ኣለዉ። ኣብታ ሃገር ተደጋጋሚ መጥቃዕትታት ከካይድ ዝጸንሐ ሽበራዊ ጉጅለ ዳዕሽ ናይቲ መጥቃዕቲ ሓላፍነት ወሲዱ ኣሎ። ሓድግታት ናይቲ ካብ 2001 ክሳብ 2021 ኣብ ኣፍጋኒስታን ዝተኻየደ ብኣሜሪካ ዝምራሕ ወራር ኣብ ሓጺር እዋን ዝዓርፍ ከም ዘይመስል ምስቲ ከባቢ ቅርበት ዘለዎም ወገናት ይጠቕሱ። ብሪጣንያ ናብ እስራኤል ክትገብሮ ንዝጸንሐት ሰደድ ኣጽዋር ብንኡስ መጠን ክትውንዝፎ ምዃና ሓቢራ። እታ ኣውሮጳዊት ሃገር ንእስራኤል ሂባታ ካብ ዝጸንሐት 350 ኣጽዋር ናይ ምዕዳግ ፍቓድ ነቲ 30 ከም ተወንዝፎ ገሊጻ ኣላ። መንግስቲ ብሪጣንያ ነቲ ስጉምቲ ከም ዝወስድ ዝሕብር ዘሎ እስራኤል ኣብ ወሽመጥ ቃዛ ንኣህጉራዊ ሕጊ ዝጥሕስ ወተሃደራዊ ስጉምቲ ትወስድ ከም ዘላ ድሕሪ ምግምጋሙ እዩ። እቲ መንግስቲ ናብ እስራኤል ዘካይዶ ዘሎ ሰደድ ኣጽዋር ከቋርጾ ካብ ህዝቡ ተቃውሞ ክመጾ ምጽንሑ ጸብጻባት የረድኡ። ይኹን እምበር እቲ ተወሲዱ ዘሎ ስማዊ ስጉምቲ ኣብ ወሽመጥ ቃዛ ዝካየድ ዘሎ ደብዳብ ክቋረጽ ኣብ ዘቕርብ ዘሎ ጻውዒት ዝጥቀስ ጽልዋ ከም ዘይህልዎ እዩ ዝሕበር። እስራኤል ኣብቲ ወሽመጥ እተካይዶን ዘላ ደብዳብ ዝተቃወማ ኮሎምቢያ፣ ስጳኛ፣ ቤልጂም፣ ካናዳ፣ ሆላንድን ጃፓንን ናብቲ ሃገር ዘካይዶ ሰደድ ኣጽዋር ኣቐዲመን ከም ዝወንዘፍኦ ዝዝከር እዩ። ኣብ መንጎ ሩስያን ኢራንን ዝተበጽሐ ስትራቴጂያዊ ስምምዓት ንፍጻሜ ከም ዝተቓረበ ሚኒስተር ጉዳያት ወጻኢ ሩስያ ሰርጌይ ላቭሮቭ ሓቢሮም። ከም ኣካል እቲ ገስጋስ መስርሕ ህንጸቱ ኣብ 2000 ዓመተ ምህረት ዝተበገሰ ንክልቲኣተን ሃገራት ዘራኽብ ናይ መሬት ንግዳዊ መስመር ኣብ ቀረባ መጻኢ ተዛዚሙ ኣገልግሎት ክህብ ምዃኑ ሚኒስተር ላቭሮቭ ገሊጹ ኣሎ። እቲ 7,200 ኪሎ ሜተር ዝንውሓቱ መስመር ምስ ህንዲ፣ ማእከላይ ኤስያ፣ ኣዘርባጃንን ሰፊሕ ክፋል ኣውሮጳን ዘራኽብ ምዃኑ ዝጠቐሰ ሚኒስተር ላቭሮቭ ንግዳዊ ኣገዳስነቱ ልዑል ከም ዝኾነ ኣረዲኡ። እዚ ከምዚ ኢሉ እንከሎ ንክልቲኣተን ሃገራት ዘራኽብ መስመር ባህርያዊ ጋዝን ነዳድን ንምህናጽ ዝተበጽሐ ናይ 40 ቢልዮን ዶላር ውዕል እወታዊ ገስጋስ የመዝግብ ከም ዘሎ ሚኒስተር ላቭሮቭ ኣብ መግለጺኡ ሓቢሩ ኣሎ። እቲ መስመር ምስ ተዛዘመ ንመጠን ናይቲ ኣብ መንጎ ክልቲኣተን ሃገራት ዝካየድ ሰደድ ነዳድን ጋዝን ብዕጽፊ ከዕብዮ ከኣ ትጽቢት ይግበር። እገዳ ኣሜሪካ ተነቢርለን ዘሎ ሩስያን ኢራንን ግዳማዊ ተጻብኦ ንምምካት ብሓባር ንምስራሕ ዘኽእል ስምምዕ ተፈራሪመን ምህላዋን ጸብጻባት የረድኡ። ኣሜሪካ ኣብ ልዕሊ ሃገሩ እትኽተሎ ዘላ ተጻባኢ ዲፕሎማስያውን ቁጠባውን ፖሊሲታት ከተቋርጾ መንግስቲ ቬንዙዌላ ደጊሙ ጸዊዑ። እዚ ዝተገልጸ ኣሜሪካ ፕሬዚደንት ኒኮላስ ማዱሮ ንዝጥቀመላ ነፋሪት ትማሊ 2 መስከረም ኣብ ሪፓብሊክ ዶሚኒካን ኣብ ትሕቲ ቀይዲ ድሕሪ ምእታዋ እዩ። ነቲ ስጉምቲ ቀርሰና ክብል ዝኾነነ መንግስቲ ቬንዙዌላ ኣሜሪካ ብቕልጡፍ ክትለቃ ጸዊዑ ኣሎ። ምምሕዳር ዋሽንግተን ምንቅስቓስ ናይታ ነፋሪት ናብ ሪፓብሊክ ዶሚኒካን ኣብ ልዕሊ ቬንዙዌላ ኣጽዲቕዎን ዘሎ እገዳ ዝጥሕስ ከም ዝኾነ ሓቢሮም። ይኹን እምበር እቲ ስጉምቲ ካብ ዝምታ ፈሊኻ ዘይረአ ምዃኑ ዝገለጸ ሚኒስትሪ ጉዳያት ወጻኢ ቬንዙዌላ ንማሕበረሰብ ዓለም ዘውርዶ ጉድኣት ከም ዝኾነ ኣረዲኡ ኣሎ። ኣብ ልዕሊ ቬንዙዌላ ተደጋጋሚ በይናዊ እገዳ ከተጽድቕ ዝጸንሐት ኣሜሪካ ኣብ ዓመተ 2022 እውን ነፋሪት መገዲ ኣየር ናይታ ሃገር ኣብ ኣርጀንቲና ከም ዝሓዘት ጸብጻባት ይጠቕሱ። ኣሜሪካን ደቡብ ኮርያን ንሓውሲ ደሴት ኮርያ ናብ ውግእ ዝሸምም ሓበራዊ ንጥፈታት ካብ ምክያድ ክሕየባ ሰሜን ኮርያ ጸዊዓ። ሰሜን ኮርያ ነዚ ጻውዒት ዘቕረበት ክልቲኣተን ሃገራት ካብ ትማሊ 2 መስከረም ክሳብ 7 መስከረም ዝቕጽል ሓባራዊ ናይ ባሕርን መሬትን ልምምድ ድሕሪ ምጅማረን እዮም። ኣብዚ ሓድሽ ልምምድ እዚ ካብ ክልቲኣተን ዝተዋጽኡ ኣሽሓት ወተሃደራት፣ 40 ነፈርትን 40 መራክብን ኲናት ይሳተፉ ከም ዘለዉ ተገሊጾም። ቀንዲ ዕላማ ናይቲ ልምምድ ካብ ሰሜን ኮርያ ክመጽእ ንዝኽእል ስግኣት ብሓባር ንምምካት ዘኽእል ምድላዋት ንምግባር ምዃኑ ከኣ ክልቲኣተን ሃገራት ሓቢረን ኣለዋ። መንግስቲ ሰሜን ኮርያ ነቲ ተውታኺ ክብል ዝገለጾ ወተሃደራዊ ንጥፈታት ዓጸፌታ ምላሽ ከም ዝህበሉ ብኣግኡ ኣጠንቂቑ ኣሎ። እቲ ሓባራዊ ልምምድ ሰሜን ኮርያ ተወሳኺ ፈተነ ሚሳይል ከተካይድ ክደፋፍኣን ንቕልውላው ሓውሲ ደሴት ኮርያ ካልእ ኣንፈት ከትሕዞ ከም ዝኽእልን ከኣ ናይ ቀረባ ተዓዘብቲ ይጠቕሱ። ነዚ ሰዓት እዚ ዝተዳለወ ዜናዊ መሰናድኦ ንምዝዛሙ ቀንዲ ነጥብታቱ ክደግመልኩም እየ። ፕሬዚደንት ኢሳያስ ኣፈወርቂ ምስ ቀዳማይ ሚኒስትር ህዝባዊት ሪፓብሊክ ቻይና ሊ ዢያንግ ርክብ ኣካይዱ። ክፍሊ ቱሪዝም ዞባ ዓንሰባ ንትካላት ወሃብቲ ኣገልግሎት ኣብ ብቕዓት ዘተኮረ ኣስተምህሮ ወዲቡ። ኣብ ንኡስ ዞባ ሃይኮታ ድሕነት መግቢ ሰብን እንስሳን ንምርግጋጽ ዝዓለመ ኣስተምህሮ ተዋሂቡ። ህንዲ ናብ ሃገራት ኣውሮጳ እተካይዶ ሰደድ ፍርያት ነዳዲ ካብ 2023 ንደሓር ብልዕሊ 2500 ዕጽፊ ወሲኹ። ኣብ ፓኪስታን ብሓደጋታት ዕልቕልቕ ሰብኣዊ፣ ንዋታውን ኣከባብያውን ክሳራ ወሪዱ። ኣብ ኣፍጋኒስታን ወራር ኣሜሪካ ዘስዓቦ ሽበራዊ ተርእዮ ገና ይቕጽል ከም ዘሎ ተገሊጹ። ክቡራትን ክቡራንን፣ ንሎም ሰሉስ 3 መስከረም ሰዓት 9 ምሸት ዝተዳለወ ዜናዊ መሰናድኦና ኣብዚ ተዛዚሙ ኣሎ። ብወገነይ ብሩኽ ምሸት።